እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ሰላም ሰላም ክቡራትን ክቡራንን እንዳ ስምረ ከመይ ቀኒኹም? ንሎሚ እውን ትሕዝቶ ኣለውና። ትሕዝቶና ብሓባር ንቋደስ። ንቐደም በሉ። ኣየ! ብርሃን! ቆልዓ ካብ ሃገረሰብ ነስመራ ይመጽእ። ከም ኣጋጣሚ እቲ ኩነታት ናይ ፌስቲቫል ዓይነት እዩ ነይሩ። ኩሉ ህዝቢ ይሕጎስ፣ ወኻዕካዕ ይብል ነበረ። እዚ ቆልዓ ብመስኮት ክሓልፍ ከሎ ሓደ ሰብኣይ ምስ ደቁ ኣብ ሓደ ሬስቶራንት ፒሳ ኣዚዙ ክበልዕ ረኣዮ እሞ ነቲ ዝተፈላለየ ሕብሪ ናይቲ ፒሳ ርእዩ ዓው ኢሉ ነቲ መካይድቱ፣ "ኣደ! ንዓረ! በጫዕ በጫዕ ዝበለ ቅጫ ይበልዑ ኣለዉ" በሎ። ኣየ! ብርሃን! መምህር ዘርኣይ ናብ ኣዲስ ኣበባ ተቐይሮም ኢደ ጥበብ ኣብ ሓደ ቤት ትምህርቲ ይምህሩ። ሓደ መዓልቲ ሓደ ካብ ኣስመራ ዝኸደ ቆልዓ፣ "መምህር፣ ጽምብላሊዕ ብኣምሓርኛ እንታይ ትበሃል?" ኢሉ ይውከሶም። መምህር ዘርኣይ ቁሩብ ድሕሪ ምሕሳብ፣ ርግጸኛ ብዘይኮነ ኣዘራርባ፣ "ጥምብላል" በልዎ። እቲ ቆልዓ ንርእሱ ብዙሕ ኣምሓርኛ ኣይፈልጥን እዩ ነይሩ። ነቲ ዝበልዎ ከም ቅቡል ገይሩ ወሰዶ። ገዝኡ ምስ ከደ ከም ኣጋጣሚ ምስ ሓዉ ብዛዕባ እዛ ትርጉም ይካትዑ። ሓዉ ኸኣ ቢራቢሮ ከም እትበሃል የረጋግጸሉ ማለት እዩ። መምህር ብወገኖም ኣብ መንጎ ነታ ቃል መጽሓፍ ርእዮም እታ ትኽክለኛ ትርጉማ ረኺቦማ ጸኒሖም። "ጌጋይ ከይገለጽኩሉ ከመይ ገይረ ደኣ ነዚ ቆልዓ ክረድኦ?" ኢሎም ካብ ምሕሳብ ኣየዕረፉን። ንጽባሒቱ እቲ ቆልዓ ንመምህር ዘርኣይ ምስ ረኸቦም፣ "መምህር" ይብሎም። "ኢ ክፍሎም፣ ሕጂ ኸ እንታይ ተረኽበ?" ይብልዎ። "ጽምብላሊዕ ደኣ በራቢሮ ዶ ከይኮነትን እትበሃል?" ኢሉ እንደገና ይሓቶም። መምህር ዘርኣይ እዚ ቆልዓ ድሮ ሓቲቱላ መጺኡ ኣሎ ክብሉ ገሚቶም። "ስማዕ እንዶ፣ ጽምብላሊዕ ኣብ ጎጃም ጥምብላል ይብልዋ፣ ኣብ ኣዲስ ኣበባ ኸኣ ቢራቢሮ እዮም ዝብልዋ" ክብሉ መለስሉ። ኣየ! ብርሃን! ኣባቴ ካብ ኤርትራ ንዓዲ ኣምሓራ ኸይዶም ኣብ ሓደ ቤተ ክርስቲያን ተመዲቦም የገልግሉ ነበሩ። ሓደ መዓልቲ ሓንቲ ኣምሓረይቲ ክትናዘዝ መጸቶም። ከምቲ ልምዲ ናይቲ ከባቢ ኸኣ፣ "ኣባ፣ ከኣልጋ ወደቕኩ፣ ምስ ሰብኣይ ደቂሰ እሞ ሓጢአ" እዩ ትርጉሙ። ንሶም ግን እቲ ባህሊ ወይ እቲ ኣዘራርባ ስለ ዘይተረድእዎ፣ ወዲቓ ዝተሰብረት መሲልዎም፣ "እሞ እዛ ጓለይ፣ እግርኺ ኸ ደሓን ዲኺ?" ክብሉ ተወከስዋ ይበሃል። ኣየ! ብርሃን! ሓደ ሃገረሰብ ኣድጎም ኣብ ሓደ ከተማ ጠፊኣቶም ክደልይዋ ኣምስዮም ምስ ሰኣንዋ መስይዎም ኣብቲ ሆቴል ክሓድሩ ተገደዱ። እቲ ዝኽፈል ምስ ከፈሉ ኸኣ መፍትሕ ናይቲ ክፍሊ ሃብዎም። ግዳ ኣብ ዓራት ደቂሶም ስለ ዘይፈልጡ ተደናጊርዎም ኣብ ትሕቲ ዓራት ኣትዮም ኣብቲ መሬት ይድቅሱ። ደሓር ንምሸቱ ክልተ ፍቑራት ክድቅሱ ናብቲ ሆቴል ይመጹ። ግን ብምሉኡ እቲ ክፍልታት ስለ ዝተታሕዘ እቲ ዋና ሆቴል ንኽቆጻጸር በብሓደ ነቲ ክፍልታት ይርእዮ ነበረ። ናብታ እቶም ሃገረሰብ ዝሓዝዋ ክፍሊ ምስ በጽሐ ዝረአ ሰብ ስለ ዘይነበራ፣ "እዛ ክፍሊ ናጻ እያ ዘላ እምበኣር፣ እሞ ኣብኣ ትሓድሩ" ኢሉ ነዛ ክፍሊ ነዞም ክልተ ፍቑራት ሓዲጉሎም ይኸይድ። ምስ ደቀሱ እቲ መንእሰይ ምስታ ጓል ናይ ፍቕሪ ዕላል ሒዙ፣ "ኣንቲ ብርሃን ዓይነይ፣ ንስኺ ኣብ ጎድነይ እንተሃሊኽስ ደስ እዩ ዝብለኒ። ልበይ ይፍሳህ፣ ሰውነተይ ይፍኹሰኒ፣ ኩሉ ይበርሃለይ" ይብላ። እቶም ትሕቲ ዓራት ደቂሶም ዝነበሩ ሰብኣይ በቲ በቲ ብዛዕባ ኣድጎም ብምሽቓሎም፣ በቲ በቲ ኸኣ በቲ ዝዝረብ ዝነበረ ፖለቲካ ድቃስ ከሊእዎም ነበረ። እቲ ኣብ ልዕሊኡ ዝነበረ መንእሰይ መደረታቱ ቀጺሉ፣ ነታ ጓል፣ "ዓለም ብምልእታ እያ እትረኣየኒ ዘላ" ምስ በለ ኸኣ፣ ሓቂ መሲልዎም፣ "ስማዕ እንዶ፣ ኣድገይ ዶ ትረኣየካ ኣላ?" ክብሉ ተወከስዎ ይበሃል። ኣየ! ብርሃን! ኣብ ሓደ ቤት መስተ፣ ሓደ መንእሰይ እቶም ኣብ ጥቕኡ ዝነበሩ ሰባት ክሰምዖ ደስ ዘይብሎ ክትዕ የካይዱ ነበሩ። ሽዑ ነቲ ዓርኩ፣ "እዚ ኣምላኽስ ነዛ እዝንና ኣብ ድላይና ከነቐምጣ እንተ ዝሓተና ዝበለጸ ነይሩ። ንኣብነት ኣነ ኣብ ትሕቲ ትሽቱሽተይ ኣቐምጣ ምበልክዎ። ስለምንታይ? መታን ነቲ ክሰምዖ ዝደሊ ክኸፍተሉ፣ ክሰምዖ ዘይደሊ ኸኣ ኢደይ ንታሕቲ ሰጥ ኣቢለ እዝነይ ዕጹው ከብሎ" በሎ ይበሃል። ኣየ! ብርሃን! መምህር ደሳለኝ ሓደ ቆልዓ ሓሚቑ ንስድርኡ ከምጽእ ነጊርዎ። ብኡ መሰረት ከኣ ንጽባሒቱ እቲ ቆልዓ ኣቦኡ ሒዙ ይመጽእ። ሽዑ መምህር ደሳለኝ ነቶም ሰብኣይ፣ "ወድኹምሲ ስዊዝ ካናል መን ከፊትዋ እንተበልክዎ ክነግረኒ ኣይከኣለን።" "ወይ ጉድ! እዞም ሰብኣይ ንርእሶም መሃይምነት ዘየጥፍኡሲ ስዊዝ ካናል እንታይ ምዃና ግዳ ፈሊጦም?" ብዝኾነ ግን ብፍጥረቶም ውዑይ ስለ ዝነበሩ ነጸልኦም ንድሕሪት ወንዚፎም፣ "ወይዚ ቀንጠባጥቦ!" ኢሎም ነቲ ቆልዓ ብሸሞጥ ናይቶም መምህር ገይሮም ገሪፎም ገሪፎም ሓደግዎ። ደሓር እቶም መምህር ምስ ዓረቕዎም ከኣ፣ "ንሱ እዩ ዝኸውን ከፊትዋ!" ክብሉ ሕርቃኖም ኣውጽኡ ይበሃል። ኣየ! ብርሃን! ሓደ መንእሰይ ንሓደ ጋዜጠኛ ብወዝቢ ኣብ ሓደ እንዳ ቡን ይፋለጦ እሞ ዕላል ይጅምሩ። ግን እቲ መንእሰይ ነቲ ካልኣዩ ጋዜጠኛ ምዃኑ ኣይፈለጠን። ብዕላል ዕላል ከኣ እቲ ጋዜጠኛ ነቲ ወዲ፣ "ስማዕ እስከ ኣንታ ዓርከይ፣ ኣብ ዓለም ዝረገመ ሰብ እንታይ ይመስለካ?" ክብል ይውከሶ። እቲ መንእሰይ ብገርሁ፣ "ጋዜጠኛን ደረስቲ መጽሓፍን" ክብል ይምልሰሉ። እቲ ጋዜጠኛ ቁሩብ ስንብድ ኢሉ፣ "ከመይ ማለት?" ኢሉ እንደገና ይሓቶ። "ንኣብነት ነዞም ደረስቲ ንርኤ፣ ሕራይ ብምህንጣይ። ቅድም ንኣብነት ሓደ ልቢ ወለድ ይጽሕፉ እሞ ልብኻ ስልብ የብሉኻ። ሃየ መጽሓፎም ተሸይጣ ምስ ተወደአትከ ከዕርፉኻ ዶ ይመስለካ? እንድዒ። መሊሶም ነታ መጽሓፍ ቁልቁል ኣፋ ገምጢሎም የቕርቡልካ እሞ ትዕድጋ። ገንዘብ ስለ ዝኸፈልካላ ኸኣ ሓንጎልካ ክሳብ ዝናወጽ፣ ከርስኻ ዕግርግር ክሳብ ዝብለካ ተንብበሎም። እሞ ኣብኡኸ ክሓድጉኻ ድዮም? ንገረኒ። ንሳልሳይ ግዜ ነታ መጽሓፍ መዓንጣ ኣውጺኦም የቕርቡልካ እሞ ዓጽማ ቆርጢምካ ከም እትተጉሕ ይገብሩኻ" በሎ። ኣየ! ብርሃን! ቴሌፎን ዝርርብ ኣስመራ ኣዲስ ኣበባ። "ጓለይ እኮ ክትነፍዒ፣ የቐንየለይ፣ ግን ከም በቐዳማይ ኣምሓርኛ ይኽእል እየ ኢልካ ነፋሽ ጥራይ ከይትብለኒ።" ኣየ! ብርሃን! ሓደ ደራሲ ንሓንቲ ሰበይቲ፣ "መጽሓፈይ ክተንብብለይ ደስ ምበለኒ። ምንባብ ኣይፈቱን ኮይነ እምበር ደስ ምበለኒ ነይሩ። ግን ኣብ ቪድዮ ክትቅዳሕ ትኽእል ድያ?" "ከመይ ደኣ?" "እዋእ፣ እሞ ናይ ቀልዓለም ዘረባ። እምበኣር ሕጂ ንስኺ ነዛ መጽሓፍ ዓዲግክያ ትጸንሒ እሞ፣ ነዛ መጽሓፈይ ከመይ ጌርካ ቪድዮ ተልዕላ እትብል መጽሓፍ ምስ ጸሓፍኩ ኸኣ እንደገና ትዕድግያ። ሓቀይ ዶ?" "ንምንታይ?" "መታን ከም ድላይኪ ቪድዮ ኣልዒልኪ ክትሸጢ ክትጅምሪ። ሽዑ መቸም ኣነ እውን ከም ዝገዝኣልኪ ፍሉጥ እዩ። ኢድ ሸናሒት ጸናሒት" ኢሉ ኣተባቢዑ ከም ትገዝእ ገበራ። ኣየ! ብርሃን! ምሳና ሓቢርኩም ብምጽናሕኩም ነመስግን። ሰላም። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ንሓደር ትፍተዊ ትፍተዊ ፍትው ኢራብ መዓረይ ምሳኺ ኣብ ሓዛት መዓረይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ።